መስትያት ቤትና። ኤርትራ ብዕሊ ሃገር ኣብ ዝኾነትሉ ዓመት ኣብ 1993 ኢሳያስ ኣፈወርቂ ናብ ኣዲስ ኣበባ ተጓዒዙ ምስ መሰጋገሪ መንግስቲ ኢትዮጵያ ብምዝርራብ ኣብ ዝተበጽሑ ፖለቲካዊ ስምምዓት ከም ዝፈረመ ንጋዜጠኛታት ኣብ ዝሃቦ ጋዜጣዊ መግለጺ ገሊጹ ነይሩ። ኣብቲ ጋዜጣዊ መግለጺ ኢሳያስ ንዛዕባ ኮንፈደሬሽን ኣልዒሉ ተዛሪቡ ነይሩ። ኣብ መንጎቶም ሓያሎ ወከልቲ ዝተፈላለያ ማዕከናት ዜና ዝነበረ ሓደ ጋዜጠኛ ከምዚ ክብል ንኢሳያስ ብቋንቋ እንግሊዝ ሕቶ ኣቕሪቡሉ ነይሩ። ቅድሚ ገለ ኣዋርሕ ኣብ ኣስመራ ኣብ ዘካየድካዮም ጋዜጣዊ መግለጺታት ብዛዕባ ኮንፈደሬሽን ኤርትራ ምስ ኢትዮጵያ ኣልዒልካ ተዛሪብካ ነይርካ። ሎሚ ኸ ነዚ ጉዳይ እዚ ምስ መለስ ዜናዊ ተመያይጥካሉ ዶ? ኢሳያስ ነዚ ሕቶ እዚ እወ፣ ስለምንታይ ከ ኣይንዘራረበሉን ዝብል መልሲ እየ ዝህብ ድሕሪ ምባሉ ከምዚ ክብል ናብ ምሉእ ትሕዝቶ መልሱ ይኣቱ። እዚ ሎሚ ዝበጻሕናዮ ስምምዕ ንምእንቲ ኣህጉራዊ ሃልኪ ኢልና ዝበጻሕናዮ ስምምዕ ኣይኮነን። እቲ ምሉእ ናይ ምውህሃድ መስርሕ ነዊሕ እዋን፣ ምናልባት እውን ዓሰርተታት ዓመታት ክወስድ ይኽእል እዩ። እቲ ነዊሕ ክወስድ ዝኽእል ናይ ምውህሃድ ወይ ኢንቴግሬሽን መስርሕ ፈለማ ብቁጠባዊ ውህደት ጀሚሩ፣ ደሓር ብፖለቲካዊ ምሉእ ውህደት ክዛዘም ይኽእል እዩ ኢሉ። እታ ኢሳያስ ዘድመጻ ብኮንፈደሬሽን ምውህሃድ ትብል ፖለቲካዊት ቃል ግን እንታይ ማለት እያ? ኩልና ከም እንፈልጦ ኤርትራ ኣብ 1952 ብውሳኔ ሕቡራት ሃገራት ምስ ኢትዮጵያ ኣብ ትሕቲ ፈደሬሽን ተቖሪና ነይራ። ፈደሬሽን ኤርትራን ኢትዮጵያን እንታይ ትርጉም እዩ ነይርዎ ወይ ከመይ ዝበለ መሰላት ንመን ይግብኦ ዝብል ሕቶ ክንምልስ እንተኾይና፣ እቲ ሽዑ ዝተወሰነ ፈደሬሽን ኤርትራን ኢትዮጵያን ናይ ሓባር ማእከላይ መንግስቲ ክህልወን፣ እዚ ማለት መንግስቲ ንጉስ ሃይለ ስላሴ ናይ ኤርትራን ኢትዮጵያን መንግስቲ ይኸውን፣ ኤርትራን ኢትዮጵያን ኣብ ናይ ወጻኢ ጉዳያትን ስርዓተ ምክልኻልን ሓደ ይኾና፣ ኤርትራ ናይ ገዛእ ርእሳ ባይቶ፣ ምምሕዳርን ወግዓውያን ቋንቋታታን ክትዕቅብ፣ ንገለ ውሽጣዊ ጉዳያት ኤርትራ እውን ክትቆጻጸር መሰል ይህብ። ንጉስ ሃይለ ስላሴ ግን እዚ ናይ ፈደሬሽን መሰላት ክኽበር ኣይገበረን። ኣብ ፈለማ ሱሳታት ንባይቶ ወይ ፓርላማ ኤርትራ በቲንዎ። ኣምሓርኛ ኣብ ኤርትራ ወግዓዊ ቋንቋ ገይርዎ። ኤርትራ ሓንቲ ካብ ግዝኣታት ኢትዮጵያ ከም ዝኾነት ብምእዋጅ ከኣ ንፈደሬሽን ኣፍሪስዎ። ፈደሬሽን ኤርትራን ኢትዮጵያን ካብ 1952 ክሳብ 1962 ን10 ዓመታት ድሕሪ ምጽንሑ ኤርትራ ኣብ ትሕቲ ምሉእ ጎበጣ ኢትዮጵያ ኣትያ። ፈደሬሽን ኤርትራን ኢትዮጵያን ብሃይለ ስላሴ ካብ ፈረሰ፣ ኤርትራውያን ተቓሊሶም ሃገር ካብ ሰርሑ፣ ህዝቢ ኤርትራ ብረፈረንደም ሃገር ክትህልዎ ካብ መረጸ ደኣ፣ ስለምንታይ እዩ ኢሳያስ ብዛዕባ ኮንፈደሬሽን ምዝራብ ኣድልይዎ ዝብል ሕቶ ክለዓል ንቡር እዩ። ስለዚ ኮንፈደሬሽን እንታይ ምዃኑ ንምፍላጥ ኣብ መንጎ ፈደሬሽንን ኮንፈደሬሽንን ዘሎ ፍልልይ ክንሪኦ ዝሓሸ ይኸውን። ኣብ ፈደሬሽን ዝለዓለ ፖለቲካዊ ሓይሊ ማእከላይ መንግስቲ ክቆጻጸር እንከሎ፣ ክፍለ ሃገራት ብመጠኑ ንእሽተይ ሓይሊ ይወሃበን። ኣብ ኮንፈደሬሽን ግን ዝለዓለ ፖለቲካዊ ሓይሊ ኣብ ሃገራት፣ ግዝኣታት ወይ ክፍለ ግዝኣታት ኮይኑ፣ ማእከላይ መንግስቲ ድኽም ዝበለ ስልጣን ይሕዝ። ኣብ ጉዳይ ልኡላውነት፣ ኣብ ፈደሬሽን ማእከላይ መንግስቲ ልኡላዊ ስልጣን ክህልዎ እንከሎ፣ ኣብ ኮንፈደሬሽን ግን ኣብ ውሽጢ ኮንፈደሬሽን ዘለዋ ሃገራት ልኡላውያንን ነጻን እየን። ኣብ ዛዕባ ቅዋም፣ ኣብ ፈደሬሽን ማእከላይ መንግስቲ ንኹሉ ሃገር ዝኸውን ቅዋም ኣብ ባይታ ከተግብር መሰል ኣለዎ። ኣብ ኮንፈደሬሽን ግን እተን ኣባል ኮንፈደሬሽን ዝኾና ሃገራት ናይ ባዕለን ቅዋም ይህልወን። ንሕግታት ማእከላዊ መንግስቲ ዝቕበላ በቲ ኣብ መንጎኦም ዝተበጽሐ ስምምዓት ጥራሕ ይኸውን። ኣብ ፈደሬሽን ካብ ማእከላይ መንግስቲ ብቐሊሉ ተፈሊኻ ምውጻእ ኣይከኣልን። ኣብ ኮንፈደሬሽን ግን ሃገራት ከም ቃሕትአን ንውዕል ኮንፈደሬሽን ክሓድግኦ መሰል ኣለወን። ብሩህ ንክኸውን፣ ኣብ ፈደሬሽን ሓያል ማእከላይ መንግስትን ድኹም ፖለቲካዊ ሓይሊ ናይተን ኣብ ትሕቲኡ ዘለዋ ሃገራት ወይ ክፍለ ሃገራትን ግዝኣታትን ይህሉ። ኣብ ኮንፈደሬሽን ከኣ በንጻሩ፣ እተን ኣባል ሃገራት ዕብለላ ፖለቲካዊ ሓይሊ ክሕዛ እንከለዋ፣ ማእከላይ መንግስቲ ድኹም ይኸውን። ኣብዚ ንነብሮ ዘለና ዘመን፣ ብዙሓት ሃገራት ነቲ ኮንፈደሬሽን ዝብል ፖለቲካዊ ቃል ገዲፈን፣ ንሕብረት ወይ ሓድነት ዝብል ቃል እየን ዝጥቀማ ዘለዋ። ኮንፈደሬሽን ኣብ 18ን 19ን ክፍለ ዘመን ሃገራት ብሓባራዊ ስምምዕ ኣብ ዝተፈላለዩ ጽላታት ብሓደ ክሰርሓ እንከለዋ ዝጥቀማሉ ዝነበራ ፖለቲካዊ ቃል እዩ። ሎሚ ግን ብናይ ሓባር ባጤራ፣ ቪዛ፣ ቁጠባን ካልእን ዝመሓደራ ሃገራት ሓደ ጽላል ወይ ሕብረት እየን ዘቑማ። ንኣብነት ሕብረት ኣውሮጳ። ኣብ ሕብረት ኣውሮጳ ዘለዋ ሃገራት ኩለን ነናይ ባዕለን ልኡላውነት ኣለወን። ንኣብነት ፈረንሳ ልኡላዊት ሃገር እያ። ኮይኑ ግን ምስ ሓያሎ ሃገራት ኣብ ጽላል ሕብረት ኣውሮጳ ብሓባር ትሰርሕ። ናብ ፈረንሳ ብቪዛ ዝኣተወ በጻሒ ሃገር ናብ ኩለን ኣባላት ሕብረት ኣውሮጳ ክበጽሕ ይኽእል። ሸንገን ቪዛ ሓደ ካብቲ ነዘን ሃገራት ዝጠምረን ናይ ሓባር ኣሰራርሐአን እዩ። ኮይኑ ግን ኣባል ሃገራት ንገለገለ ስምምዓት ዘይክፍርማሉ ይኽእላ እየን። እንተዘይማእሚእወን ከኣ ነቲ ሕብረት ሓዲገንኦ ክወጻ ዝኽልክለን የብለንን። ልክዕ ከምቲ ዓባይ ብሪጣንያ ንሕብረት ኣውሮጳ ዝገደፈቶ ማለት እዩ። ካልእ ኣብነት ናይ ሕቡራት ኢማራት ዓረብ ክንወስድ ንኽእል። ስሙ ከም ዝሕብሮ እተን ኢማራት ወይ ሃገራት ንበለን ስለ ዝሓበራ እየን ሕቡራት ኢማራት ዓረብ ዝብል ሃገር ኣቑመን ዘለዋ። ፖለቲካዊ ቅርጺ ሕቡራት ኢማራት ዓረብ ግን ኣብ መንጎ ፈደሬሽንን ኮንፈደሬሽንን ኢና ንረኽቦ። ምኽንያቱ ሸውዓተ ኢማራት ብሓደ ሓቢረን መንግስቲ ኣቑመን እየን። ኮይኑ ግን እተን ኢማራት ነፍሲ ወከፈን ናይ ባዕለን ሕግታት፣ መንግስትን ፖሊስን ይውንና። ዓብዪ ቁጠባዊ ነጻነት እውን ኣለወን። ብፍላይ ኣቡዳብን ዱባይን ናይ ገዛእ ርእሰን ናይ ወጻኢ ዝምድናታት ይኽተላ። ስለዚ ክኢላታት ፖለቲካ ቅርጺ ሕቡራት ኢማራት ዓረብ ፍኹስ ዝበለ ፈደሬሽን ወይ ፍርቂ ኮንፈደሬሽን እዩ ክብሉ ክገልጽዎ ይፍትኑ። እዛ ሎሚ ንፈልጣ ስዊዘርላንድ ኣቐዲማ ብኮንፈደሬሽን ዝቖመት ሃገር እያ ነይራ። ድሕሪ 1848 ግን ናብ ፈደሬሽን ተሰጋጊራ። ሎሚ 26 ናይ ፈደራል ካንቶናት ሓቒፋ ትርከብ። ነፍሲ ወከፍ ካንቶን ናይ ባዕላ ሕገ መንግስቲ፣ ባይቶን መንግስትን ትውንን። መዓስ እዚ ጥራሕ ካንቶናት ናይ ገዛእ ርእሰን ኣባላት ፖሊስ ኣለውወን። ንሕግታት ትምህርቲ፣ ቀረጽን ካልእን ከኣ ባዕለን የርቅቓ። ኮይኑ ግን ንኹለን ዝጠምር ሓደ ሃገራዊ ሕጊ ኣሎ። እተን ካንቶናት ናይ ሓባር ሰራዊት፣ ባጤራን ናይ ወጻኢ ዝምድናታትን ይውንና። ብሓጺሩ ኮንፈደሬሽን ማለት ናብ ሓንቲ ሃገር ሙሉእ ብሙሉእ ምሕዋስ ወይ ምጽንባር ማለት ኣይኮነን። ኤርትራ ብኮንፈደሬሽን ኣብ ቁጠባ፣ ምክልኻል፣ ባጤራን ካልእን ምስ ኢትዮጵያ ወይ ሱዳን ወይ እውን ካልኦት ሃገራት የዋጽኣኒ እዩ እንተኢላ ክትሓብር ትኽእል እያ። እዚ ዝኸውን ግን ኣቐዲማ ናይ ገዛእ ርእሳ ዲሞክራስያዊ ስርዓት ምስ እትኽተልን ንዕኡ ከተግብር ዝኽእል ሕገ መንግስቲ ምስ ዝህልዋን እምበር፣ ኢሳያስ ስለ ዝፈተወ ወይ ስለ ዝጸልአ እንተኾይኑ ሕጋውነቱን ቀጻልነቱን ኣጠራጣሪ እዩ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣበቕ ግና ንመሰለይ ፍትሒ።